መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ብዕለት 22 ሓምለ 2025 ሰበ ስልጣን ህግደፍ ንመምህር ቁርኣን ሸኽ ኣደም ጃብር ሻዕባንን ንሓላፊ እስላማዊ ኣውቃፍ ኣቶ ሓሰን ሽነቲን ኣብ ከተማ ጊንዳዕ ከም ዝኣሰርዎም ዝበጽሓና ሓበሬታ ይጠቅስ። እዚ ማእሰርቲ እዚ ዝሰዓበ ስርዓት ህግደፍ ነቲ ሸኽ ኣደም ሻዕባን ዝምህርሉ ቤት ትምህርቲ ቁርኣን ኣቐዲሙ ድሕሪ ምዕጻዉ እዩ። እቲ ቤት ትምህርቲ ንሓያሎ ዓመታት ኣገልግሎት ክህብ ዝጸንሐ ከም ዝኾነ ዝተፈልጠ ኮይኑ፣ ኣብዚ ሕጂ እዋን ግን ክዕጾን መምሃራኑ ክእሰሩን ተገይሩ ኣሎ። በዚ ዝተሻቐሉ ወገናት ናብ መስትያት ቤትና ኣብ ዝለኣኽዎ ጥርዓን፣ እቲ ዘይፍትሓዊ ዓፋኒ ውሳነ ስርዓት ህግደፍ ህዝቢ ክኹንኖን ንእሱራት ድምጺ ክኸውንን ተማሕጺኖም። ከም ዝፍለጥ ኣብ ኤርትራ ኩለን ኣብያተ እምነታት ኢድ ምትእትታው፣ ማእሰርትን ዕጽዋ ኣብያተ ጸሎተንን ኣጋጢምወን እዩ። ብዙሓት ናይ የሆዋ መሰኻኽር ኣብ ኮንቴነራት ንዓሰርተታት ዓመታት ዝተኣስሩ ኣለዉ። መራሒ ኦርቶዶክሳዊት ቤተ ክርስቲያን ኤርትራ ኣብ ናይ ገዛ ማሕዩር እንከለዉ ዓሪፎም። ተኸተልቲ እምነት ጴንጠ እውን ክሳብ ሎሚ ይህደኑ ኣለዉ። ስርዓት ህግደፍ ቅድሚ ሕጂ ንመራሕቲ ሃይማኖት እምነት ምስልምና ክኣስር ከም ዝጸንሐ ዝፍለጥ ኮይኑ፣ ናይ ካቶሊካውያን ኣብያተ ሕክምናን ቤት ትምህርታትን እውን ከም ዝዕጸዋ ገይሩ ነይሩ። እቲ ዝርዝር ነዊሕ እዩ። እንሆ ከም መቐጸልታ ኸኣ እዚ ናይ ጊንዳዕ ኣጋጢሙ ኣሎ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኣብ ኣንጎላ ንሓያሎ ኤርትራውያን ኣብ ሻቕሎት ዘእተወ ዕግርግር ይካየድ ኣሎ። መንግስቲ ኣንጎላ ዋጋ ነዳዲ ካብ ዝነበሮ ልዕሊ 30 ሚእታዊት ክውስኽ ከም ዝኾነ ድሕሪ ምሕባሩ፣ ኣብ ርእሰ ከተማ ኣንጎላ ኣብ ሉዋንዳ ቁጥዐ ህዝቢ ተራእዩ። መራሕቲ ታክሲ ንዝነበረ ዋጋ ብ50 ሚእታዊት ድሕሪ ምውሳኾም፣ ካብ ዝሓለፈ ሶኒ ጀሚሮም ስራሕ ደው ናይ ምባል ኣድማ የካይዱ ኣለዉ። ነዚ ዝመዝመዙ ካልኦት ከኣ ኣብ ዝካየዱ ዘለዉ ሰላማዊ ሰልፍታት ጎደናታት ብምዕጻው ናብ ትካላት ብሓይሊ እናኣተዉ ክዘርፉን ንብረት ከዕንዉን ተራእዮም። ካብ ዝሓለፈ ሶኒ ክሳብ ሎሚ ኣብ ዝካየዱ ዘለዉ ተመሳሰልቲ ፍጻሜታት ክሳብ ኣርባዕተ ዝበጽሑ ሰባት ህይወቶም ክስእኑ እንከለዉ፣ ገለ 1200 ዝኾኑ ድማ ኣብ ትሕቲ ቀይዲ ኣትዮም ኣለዉ። ኣኽበርቲ ጸጥታ ኣንጎላ ነቲ ዕግርግር ንምህዳእ ዘንብዕ ጋዝ ተጠቒሞም ይቃለሱ ኣለዉ። ሰብ ትካላትን ነበርቲ ከተማ ሉዋንዳን ብሓፈሻ ንህይወቶም ብምስጋእ እንሆ ንመዓልታት ስራሕ ፈቲሖም ኣብ ኣባይቶም ተዓጽዮም ይውዕሉ ኣለዉ። ኣንጎላ ኣብ ኣፍሪቃ ድሕሪ ናይጀርያ ነዳዲ ብብዝሒ ብምፍራይ ኣብ ካልኣይ ደረጃ ትስራዕ። ይኹን እምበር ህዝባ ኣብ ክቱር ድኽነት እዩ ዝነብር። ሓንቲ ኣብ ሰልፊ ዝተሳተፈት ኣንጎላዊት፣ "ስለምንታይ ኢኹም ክሳብ ክንድዚ ተሳቕዩና? ብኸመይ ደቅና ክነዕቢ ትደልዩና? ዋጋታት ክጎድሉ ኣለዎም" ክትብል ተሰሚዓ። ኣብ ኣንጎላ ዓመታዊ ብዓሰርተታት ኣሽሓት ዝቑጸሩ ትሕቲ 5 ዕድመ ዘለዎም ህጻናት ብሰንኪ ዋሕዲ ተመጣጣኒ መግቢ ከም ዝሞቱ ጸብጻባት ይሕብሩና። ኣንጎላ ብዕቑር ጸጋታት ነዳዲ ሃብታም ክነሳ ስለምንታይ ከምዚ ዝኣመሰለ ጸገማት የጋጥማ ኣሎ እንተኢልና፣ እታ ሃገር ካብ ፖርቱጋል ነጻነታ ምስ ኣወጀት ካብ 1975 ክሳብ 2002 ዓመተ ምህረት ን27 ዓመታት ኣብ ኲናት ሕድሕድ እያ ነይራ። በዚ ኸኣ ዝነበራ ትሕተ ቅርጽን ናይ ትምህርቲ ስርዓትን ዓንዩ። ኣብ መንግስቲ እውን ምትእምማን ጠፊኡ። ኣንጎላ 90 ሚእታዊት በቲ ንደገ እትልእኮ ነዳዲኣ መኽሰባታ ትረክብ። በዚ ምኽንያት ከኣ ቁጠባ ኣንጎላ ኣብ ነዳዲ ዝተመርኮሰ እዩ። ዋጋ ነዳዲ ኣብ ዝወድቀሉ እቲ ዝዓበየ ናይ ሃገር መኽሰባት ይስበር። ጽላታት ሕርሻን ኢንዱስትርን ክሳብ ክንድዚ ኣቓልቦ ዘይተዋህቦም ሸለል ዝተባህሉ ጽላታት እዮም። ካብ ነዳዲ ዝርከቡ መኽሰባት ከምቲ ዝግባእ ኣይመቓርሑን። ብልሽውና ኣሎ። እቲ ገንዘብ ገሊኡ ይስወር፣ ግሉጽነትን ተሓታትነትን ስለ ዘየለ ኸኣ ኣበይ ኣትዩ ኣይፍለጥን። ሕጽረት ኣገልግሎት ጸዓት፣ ማይ፣ ትካላት ትምህርትን ጥዕናን ኣብ ብዙሕ ከባቢታት ኣንጎላ ዓቢ ጸገም እዩ። ብፍላይ ካብ ከተማታት ርሕቕ ዝበሉ ከባቢታት እታ ሃገር ካብ ወፍርን ምዕባለን ዝተረስዑ እዮም። ብዘይካዚ ኣንጎላ ካብ ደገ ዓቢ ዕዳ ስለ ዘለዋ፣ ንኣብነት ካብ ቻይና ሰፍ ዘይብል ዕዳ ስለ ዘለዋ፣ እቲ ካብ ነዳዲ ትረኽቦ መኽሰባት ኣብ ክንዲ ናብ ህዝባ ተውዕሎ ንመኽፈሊ ዕዳ እያ ክትጥቀመሉ ትፍትን። ኣብ ኣንጎላ ኣስታት 30 ሚእታዊት ክሰርሑ ዝግብኦም ኣካል ሕብረተሰብ ብሽቕለት ኣልቦነት ይሳቐዩ። ብፍላይ ደቂ ኣንስትዮን መንእሰያትን እቲ ጸገም ብዝያዳ የጥቅዖም። ከም ዝፍለጥ ኣብ ኣንጎላ ሓያሎ ኤርትራውያን እዮም ዝነብሩ። ካብዚኦም ብወፍሪ ዝተዓወቱ ይርከብዎም። ኣብዛ ሒዝናያ ዘለና ሰሙን ኣብ ኣንጎላ ብፍላይ ከኣ ኣብ ርእሰ ከተማ ተፈጢሩ ብዘሎ ዕግርግር ንስራሕ ኣጸጋሚ ኮይኑ ኣሎ። ብዙሓት ኤርትራውያን እውን ኣብ ሻቕሎት ይርከቡ። ናብ ናይ መወዳእታ ዜና ምስ እንሰግር፣ ሰበስልጣን ዞባ ሑደይዳ የመን ከም ኣምሳያቶም ብኤርትራ ንመዓልታት ተኣሲሮም ዝጸንሑ 53 የመናውያን ገፈፍቲ ዓሳ ምፍትሖም ሸውዓተ ወተሃደራት ኤርትራ ከም ዝለቐቑ ማዕከን ዜና የመን ኦንላይን ገሊጹ። እቶም ወተሃደራት ኤርትራ ኣብዚ ቀረባ እዋን ብናይ ኮለላ ስርሒት ሓይሊ ባሕሪ የመን ኣብቲ ከባቢ ተታሒዞም ከም ዝጸንሑ እዩ ዝግለጽ። እቲ መግለጺ ወሲኹ፣ እዚ ብክልቲኦም ወገናት ዝተገብረ ምፍታሕ እሱራት ብመንጎኝነት ሕቡራት ኢማራት ዓረብ ዝተበጽሐ ስምምዕ ምዃኑ ይሕብር። እንተኾነ ስርዓት ህግደፍ ብዛዕባ እዚ ዝሃቦ ዝኾነ ይኹን ሓበሬታ የለን። እዞም ገፈፍቲ ዓሳ ኣብ ጥቓ ደሴታት ሓኒሽ እዮም ብሓይሊ ባሕሪ ተታሒዞም። ደሴት ሓኒሽ ዝቑር ኣብ ጥቓ ባብ ኤል መንደብ ካልኣይ ዝዓበየ ደሴት ኮይኑ፣ ቅድሚ ሕጂ ኤርትራን የመንን ኣብ ግጭት ኣትየናሉ ዝነበራ ቦታ እዩ። እቶም ገፈፍቲ ዓሳ ኣብቲ ኣብ ዞባ ኣልኻውኻ ዝርከብ መደበር ዓሳ ምስ በጽሑ፣ መግረፍቲ፣ ምምንዛዕ ጀላብኦምን መሳርሒታቶምን ከም ዘጓነፎም ብምግላጽ፣ እቲ ማእሰርቲ ተሪር ምንባሩን ብዙሓት እቲ ለቢሶሞ ዝነበሩ ክዳውንቶም ጥራሕ ለቢሶም ከም ዝተመልሱ ሓቢሮም። እዚ ፍጻሜ ኣብ ገማግም ቀይሕ ባሕሪ ጸጥታዊ ኩነታት ኣብ ዝኸረሉ ዘሎ ዘጓነፈ ኮይኑ፣ እቶም ህይወቶም ኣብ ምግፋፍ ዓሳ ዝተመርኮሰ ተቐመጥቲ ናይቲ ከባቢ ተጸጊሞም ምህላዎም እቲ ማዕከን ዜና ይገልጽ። ኣብ ሓምለ 14 ናይዚ ዓመት እዚ እውን ኤርትራ ዓሳ ክገፉ ዝሓዘቶም 60 የመናውያን ካብ ማእሰርቲ ፈቲሓ ናብ ዓዶም ኣፋንያቶም ነይራ። ኤርትራን የመንን ኣብ 1995 ብጉዳይ ደሴታት ተሰሓሒበን ንሓጺር እዋን ኣብ ዕግርግር ድሕሪ ምእታወን ጸገማተን ብሕጋዊ መገዲ ፈቲሐን ነይረን። ክቡራት ተኸታተልቲ መስትያት ቤትና፣ ንሎሚ ዝበልናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።